أبتي كونتات بمليون برغات دحري تشعت عمتات أكلات حصيبة تدريرة شاخت ستن كلا كتعدئن ملؤ سئلتي كونتاتن كرأيهن جمرة نجنت بينكم تجمرة لا تفاء يدخل زقات ما كتنقرات كم زي بالله مدي باتوز متت كدايو احت ربي لاقنا هادي ما خمز متت راي عللتا ماما لوم ليتون تحديرو من يوم متيم كي وصلن كله حب أعلني بلتا شنك إياب دمتنا تسمعه أجو غير ملا بالي حنتي قورخني يمزيا بعلم كسدخني روان حجينا بعلغ كم متاكي زقواي كيلا بلتا جنت هدئ إيلان تبعت بزمل أندنسن عبد جنبار كي داخلا زرعيتو دني رواي خونون تقرمات انتخونه سيستر جنت أقول كم زي رأيت ما ذكرت كتر انتخوينا نابت حيلتات كتورتني روا أهدو يمتين كوس دنخ اليوم ورقت كي ندخل سراويت كي بتسحي زولو لابرقيد ما تنكير ومي ورقت هاي قدسهم نزيعتهم يتحلافي نات وتاقرات كلا تلا يخلي كم يجيرون ديوم دي لهم غير مقالب أجو غي ورقت كتودي الكيو كويز بلك زولو بعد أفيتو دي حق ديلني مامينا بحق لي ورقة يودي كلي بس برغت تسمامي عدو تخون تقور الزلا كتفلت دليت ناتهم حق بحالا اللون زياتهم نتزل على حلاف انت افتخايو كله تقور حقاوي زغون حلاف النتزي سكوم حلاف تخاب هالو نادا كوم يخون نمبر حرمي قوالي بزي حمام كيت حمامي حجي كل قديف كيوت وتيقي ناهي وتكت راي حسابي حجي مغيلب تيل كدكسي صباح تصبق جينا هنعلى لنا صراحة يوفرني ده كسعد الله كسعد دكسي لملم كدا لملم دا كان مور حنديم كفيفو ما تمرتقد كيد كلا رخيبهم أو تعدى أبي تغني ما تملاليسنا مسلات أبينا حجنا تعليم نفسه وازي كون سناب كالي موسي دوما أتا مسكين لملم ترى هيتا نحزن زغون عظم قناس أنات كل علما تقلبا بيتقوا كم زنبرة أمينا عظمات رايك تقبر مدبات بتي قفاز بهال نزز الغبكا يوم من أسيد سعينكا ناب جنبارنا يموسات سلالة أبتغناتي نبور كوين نبراء بزحي سراويت تغمي يبلون زول زنبرا مراحي حجين زولو زرسعي مسل زولو زبلة انت رسعو دما يخحشو حتوتات نبروا كاب كلو جاو تحساب حديما أبتت تاقت عرف قنا مرتت نزاو تسعت نفسا كاب تعمل هيوت نيشتو كتو مسافة غدات أبا حراتا مسأتوت دكاس انت إيوانو كم زو صداي فلتتن كتب برابر كلاون إيوانو قتفلت ساعات كتو كس مبرا جنا كابتا ماكينة 10 متر رحيقان كلا أبيدا نزلو ريموت طويغا موتر ماكينة على العلات بغلط فاساقوما نبدأ
በራኽ መኪና በጻሕት እሞ ማዕጾ ከፊታ ብዛእተወት ናብታ ጂፒኤስ ብዓውታ ኣድራሻት እትኸዶ ዘላ ገዛ ኣነጽር ኣቢላ ተዛረበት። እዚ ትኸዶ ዘላ ከባቢ ተዛዊራቶ ይትፍለጥን እያ። ዝበዝሑ ስደተኛታትን ብቁጠባ ገና እግሪ ዘይተኸሉን ዝሰፍርዎ ከባቢ ነበረ። ድሕሪ 58 ደቓይቕ ናብኡ ክትበጽሕ ምዃና ጂፒኤስ ሓበረት። ካብኡ ናብ ገዝኣ ክትምለስ ድማ ካልእ 72 ደቓይቕ ከድልያ እዩ። ከይዳ ነዚ እትረኽቦ ሰብ ገለ ፍርቂ ሰዓት ዝኸውን ክትውፍየሉ ወሰነት። ወየዳ ኣይፈለጦን እምበር 3 ሰዓት ካብ ንቡር ጊዜኣ እዩ ዝወስድ ዘሎ። መታዓቢት ቦኣ ዝነበረ ሓድሽ ስደተኛ እዩ። ወረቐቱ ተቐባልነት እንተረኺቡ ኣብዚ ሃገር ዝህብዎ ቁራቦን እናተቐበለ ሕክምና እንተድልይዎ ድማ እናተሓከመ ነዝተሪፍዎ ዘሎ ናይ ጡረታ ዕድመ ሰለይ እናበለ ክሕልፎ ማለት እዩ። ባባኣ እውን በዚ ምኽንያት እዚ ዝደንገጸሉ እዩ ዝመስል። ናይዚ ሰብ እዘን ናይ ባባኣን ሂወት ፍልልዩ ዘኪራ ተሰከፈት። መትዓቢት ዝነበሩ ተመሳሰልቲ ሰባት ኣብ ክልተ ዘይራኸቡ ጫፋት ምስፋሮም ዕድል ትበሃል ረቑሒት ትጻወቶ ግደ ክሳዕ ክንደይ ምዃኑ ከም እትሓስብ ገበራ። ናይዚኣቶም ግና ናይ ዕድል ጉዳይ ጥራይ ኣይኮነን ነይሩ። ቀንድስ ምርጫታቶም ይፈላልይዎም። ኣቦኣ ሂወቱ ኣብ መምሕያሽ ከተኩር እንከሎ እዚ ሕጂ ትኸዶ ዘላ ሰብ ግና ንኤርትራውያን ዝሓሸ ሂወት ክፈጥር ኢሉ እዩ ናብ በረኻ ወፂኡ። ባባኣ እውን በዚሁ ተሰኪፉ ዝህሉ። በጃኺ ሄርሚ ጓለይ እቲ ዘድሊ ሕጋዊ ምኽርታት ክለግስሉ ኢሉ ተላቢዋ። ነዚ ከምዚ ዓይነት ስራሕ ካብ እትገድፎ ነዊሕ ከም ዝገበረትን ክትምለሶ ድሌት ከም ዘይብላን ክትነግሮ ሓሲባ ነይራ። ሰብ ከሸግር ዘይደሊ ባባኣ ካብ ሓተታ ብቑዕ ምኽንያት ክህልዎ ከም ዝኽእል ገመተት። ምናልባት ነዚ መትዓቢቱ ጓል ኤፍሬሜ እትብሎ ሰብ ክትመጾን ከላ ዝስምዖ ቅርበትን ሙቐትን ኣብ ግምት እትዩ ዝኸውን። ወላ እውን ብዙሕ ትገብረሉ ነገር ኣይሃሉ ከይዳ ተስፋ እንተሃበቶ እኳ ከም ዘይከፍእ ዘከረት። ንጊዜኡ ደገፍ እንተኾነ እውን ገለ ጋሻ ኣብ ኢዳ ሒዛላ። እንተኾነ ብዛዕባ እዚ ነቦኣ ከይትነግሮ ሓለነት። ገንዘብ እንተድልይዎ ባዕሉ ከም ዝለኸሉ ፍሉጥ እኳ እንተኾነ ተወሳኺ ሰልዲ ከም ዘይጎድኦ ገመተት። ኣቦኣ ዓሚዩ ብፍቓዱ ካብ ስርሑ ጡረታ ወፂኡ። ገና 3 ወርሒ ከይዕረፈ ግና ገለ ካምፓኒታት ኣብ ናይ ኣማኻርነት ሞያ ክሰርሓለን ፀውዕኦ። ክሳዕ ዚ ዕድሚኡ ምርጫታት ዘይተነፍጎ ኤፍሬም ሕጂ እውን ዝፈትዎ ስራሕ ይሰርሕ ምንባሩ ንርእሱ ካልእ ዕድል ምዃኑ ዘከረት። ማማኣ እውን ንሓፂር ግዜ ናይ ስራሕ ዕድል ረኺባ ነይራ። ብዙሕ ግን ኣይደፍኣትሉን። ዝበዝሕ ጊዜኣ ናብ ደቃ እናተዛወረት እያ ተሕልፎ። ቅድሚ 2 ዋርሕ ኣብዚ ምስኣ ን6 ወርሒ ጸኒሓ ነይራ። ከም ናይ ገዛናስ ንኹሉ እንተዝፈጥረሉ እናበለት እያ ተመስግን ሄርሜላ። ገነት ግና ብዛዕባ ኤርትራ በብእዋኑ ብናፍቖት ክትክዝ ትስማዕ። ነቲ ናይ ቀደም ተጥዕሙ ጥራይ እናዘከረት ሃገራ ትናፍቕ። ማሚ ኤርትራ ይኮንክን ትናፍቕ ዘለኺ? ሃገረይ እምበር እንታይ ደኣ ክናፍቕ ደሊኽኒ? ነታ ብእምሮኽ ዘላ ኤርትራ ኢኺ ትናፍቕ እያ ዘለኺ። ሕጂ ታንስኺ ትስእል እያ ኤርትራ ኣብ ዓለም የላ። ከምኡ ኢልና ዲና ክንነብር? ኣምላኽ መዓዝ ዘይከኣሉ ኮይኑ ሓደ መዓልቲ የርህወልና ግዲ ኸውን? ማሚ ዋላ መሬት ሪሂውን ናብኡ ክንምለስ ከለና እዚ ተለዊጥናዮ ዘለና ቁነታት ከ ኣየሸግረናን ትብሊ?
ስኳት ምለሲት መስለን ኣነስ በሊ ከምታ ናይ ቀደም እየ ዘለኹ ነፋስ ዓደይ እናስተማኸርኩ ዋላ እኳ ይመማረርኩን ገዛ ክድያ ትረኣየክ ዘላ ገነተይ በጃኽ ናብ ድሕሪት ኣይትጠምት እዩ ነቲ ገዛና እውን ሕጂ ኸይድክ ክፅል እዮ ይኺ ናይዚ ዓዲ ገዛውቲ ዲኺ ገዛ ጌርክ እዩ ሄር ምጓለይ ኣይትዝክር እየ እንዲ ክትካንቾ ኣለና እቲ ፍዮርታት ሓረጋት ኩሉ እቲ ምግፍሑ ምፅባቑ ፍዮርታትኪ ትዝክር ስለ ዘለኹ እኳ ኢኺ ናፊቕክዮ እምበር ዝነቐፁ ቕፅልቲ ማይ ዘይሓልፎም ሻምብቆታት ፊስቶ ተሰኪምካ ቦጥ ክትፅበ ምውዓል ተትዝክርስ ካልእ ማሕሰብኪ ናቲ ሄርሚ እዚ ፖለቲካ ወዲ ፖለቲካ መዓስ ኢኺ ተርክብሉ ግደፍ እባ ከምታ ዝወፃእ ከላ ነታ ፖለቲካ ድማ ግደፍ እያ ፖለቲካ ኤርትራ ኣብ ማዕከናት ዜና ዓለም እቲ ዝወሓደ ዝዝረበሉ ጉዳይ ምዃኑ እያ ሪኣቶ ዘይደወል ክልና ዝብሉ ኣዝማድን ፈተውትን ክትረክብ ኢላ ኣብ እትፍትነሉ እዋናት ነበረት ኩሉ እቲ ኣብ ሃገራት ዘሎ ምረት ክትሰምዖ ትድራኽ ዝነበረት ድሃይ ደቂ ኣሃድዋ ክትረኽበላ ንሙዚት ቅኒ እናበለት ትድውለላ እያ ሙዚት ሕጂ ዓደ ሰለስተ ቆልዑ ኮይና ናብራ ኣስመራ ድማ እናመራረት ተቕፅሎ ዕላላ ዘበለ ብዛዕባ ክብደት ናብራ ስለ ዝኾና ሄርሜላ ሰልድያ ብትሰደላ እዋን ጥራይ ክድውለላ ተገደደት ድሃይ ዑመር ማንጁስ ካብ ሙዚት ክትረክብ ኣይከኣለትን ኣሃዱ ከም ዘይሓዝዎ ብመገዲ ሙዚት ፈለጠት ብድሕሪኡ ናብ ሱዳን ዲቢሉ ወይሲ ኣብ ካልእ ኣሃዱ ተጸንቢሩ ድሃይ የለን ሴማፎሮ ካብ ዝበዝሖ መገዲ ወፅያ ናብ ሃይወይ ተጸንበረት በቲ ዝፍቀድ ዝለዓለ መጠን ናህር እናተሓንበበት ድማ መገዲ ተቕፅል እቲ ንውሕ ዝበለ መገዲ ምስ እምሮኣ ዕላል ክትከፍታ ገደዳ ናይቲ ናይ መወዳእታ መዓልታታ ኣብ ኤርትራ ተመሊሳ ክትዝክር ጀመረት ኩሉ ወረቓቕታ ተወዲዩ ኣብ ውሽጢ 2 ሰሙን ካብ ሃገራ ክትወፅእ ምዃና ብዝፈለጠትሉ ተደፋኒቓ ነይራ ካብቲ ኩነታት መውፅኣ ኣይኮነን ኣደፋኒቕዋ ንገነት ንድሕሪት ምግዳፋ ምናልባት ገለ ክፋልቲ ስምዒት ነይሩ ይኸውን ማማኣ ቀልጢፋ ክትስዕባ ምዃና ኣእሚናታ ስለ ዝነበረት ግና ተጸናንዐት ዝያዳ ከም እትደፋነቕ ዝገበራ ዝነበረ ግና እቲ ሽዑ ተቐይሩ ዝነበረ ሕልና እዩ ነቶም ገዲፋቶም ትኸይድ ዝነበረት ደቂ ኣሃዶኣ ዘግዳዓቶም ኮይኑ ተሰሚዕዋ መሳኻትኩም ኢላ ዝጠለመቶም ኣብቲ በረኻ ክኽርትቱ ዝገደፈቶም ኮይኑ ተሰኣላ በዓል ዑመር ማንጁስ ወዲ ኽረን ዛይድ ከምኡ ድማ ኣብ ዝነበሩ ሓመድ ድበ ዝለበሱ በዓል መረረውን ካፕቴን ሓሰንን እናተረኣይዋ ነበረት ካብ ማዕርፎ ነፈርቲ ኣስመራ ዝበረረት ኣብ ዘላቶ ሃገር ምስ መፀት ብሕጋዊ መገዲ ዲኺ መጺኪ ወይሲ ብእግሪ ኻዲምኪ ዝብል ሕቶ ክደጋገማ እንከሎ ከይሰልክየት ሓደ ዘደናግር መልስያ ትህቦም ነቶም ካብ ቀደም እውን እተደናገረ ራእያ ዝጸንሖም ሓተቲ ብኤርፖርት ብነፋሪት ሃዲመ ወፅየ እዚ ትኸዶ ዘላ ሰብኣይ እውን ኣቦኣ ከም ዝገለጸላ ብኤርፖርት ይወፅዩ ምሉእ ዕድሚኡ ሰሪሕሎም ሕጂ ጥዕና ምስኣነ ደርቢሞ ዝብል መብርሂ ሂቡ ኣቦኣ ናይ ስደተኛ ወረቐቱ ክረክብ እንተኾይኑ ግና ካልእ ኢሉ ይኽጽሕፍ ምናልባት ብውሽጢ ንዲሞክራሲ ቃለስ ነይረ ዝብል ውፁእ ሓሶት ወይ ድማ ምስቶም እተኣስሩ እደናገጽ ነይረ ወይ እውን
ነቶም ብሃይማኖት ተቐየዱ ተኸናኺነዮም ወዘተ። እቲ ኣማራፅታት ብዙሕ እዩ። መንግስቲ ኤርትራ ዘይሕመየሉ ነጥቢ የብሉን። ኣብቲ ፈለማ ንኤርትራውያን ክትሕግዝ እንከላ ገና ናይ ሕጊ ቀዳማይ ዲግሪ ከይረኸበት እዩ ነይሩ። እቶም ዝበዝሑ ሓተቲ ዕቑባ ብእምነቶም እተሰጉ መንፈሳውያን ምዃኖም የመስክሩ ነበሩ። ፍርቂ ካብኣቶም ነዚ ጉዳይ እዚ ሓቂ ከምስሉ ምስ ጀመርዎ ብውጊሮም መንፈሳውያን ኮይኖም፣ ብድሕሪኡ እቲ ዓይነታት ጥርዓን እናበዝሐ ይመጽዩ። እቶም ዝውሕዙ ኤርትራውያን ድማ ልክዕ ናይ ምግቢ ሜንዩ ተዳለወሎም ክመስሉ ካብ ግፍዕታት መንግስቲ ኤርትራ ዝመረፅዎ የልዕሉ። ነዚ ስራሕ እዚ ካብ እትገድፎ እንታይ ካልእ ምዕባለታት ከም ዝመፀ ኣይፈለጠትን። ክትፈልጥ እውን ድሌት ኣይነበራን። ኣቦኣ ከመይ ገይሩ ካብ ኣፍ ኣራዊት ከም ዘውፅኣ ግና ገና ይረሳዓቶን። እቲ ናይ ነዊሕ ዓመታት ዝኽሪ ኣብ ኣእምሮኣ ሓድሽ ነበረ። ከመይ ገይረዳ ብሕጋዊ መንገዲ ክወፅእ እኽእል? ተገሪማ ንገነት ተሓታ። ኣቦኺ ብኣኺ ከምዘይድቅስ ረሲዕክዮ ዲኺ? ንዓኺ ክተባባዕ ክኢሉ እምበር ምስ ኢትዮጵያ ነገር ምስ ተጀመረ ኩሉ ተሓዞም ባህ ስለ ዘይበሎ ቀልጢፍ ይኸውፃና ተበጊሱ። ክሳዕ ዝሰለጥ ሰንፈላል ከይገብረ ኪኢለይ ነገር ክኾን ሕጂ ግና ድሕሪ ክንደይ ላዕልን ታሕትን ሰሊጡ። ሄርሜላ ግና ገና ይተረድኣን። ካብ ድፋዕ ወፃኢ ዘሎ ዓለም ከመይ ከም ዝሰርሕ ረሲዓቶ ነበረት። ከመይ ንድሕሪት ከም እተመልሰት እውን ኣሰንበዳ። ዓለም ናይ በዓል ኮሎኔል ወልደ ገርግሽ ጥራይ ዝኾነት እዩ ክመስላ ጸኒሑ። ገነት ብልክዕቲ መስርሕ ኣወፃፅኣኣ ከመይ ምዃኑ ክትገልጸላ ጀመረት። ኩሉ ከተብርሃላ ኢላ ዝሃበታ ሓደ ፍሉይ ሓበሬታ ልክዕ ከም ፀፍዒ ክሃርማ እንከሎ ሄርሜላ ሕጂ እውን ከም ብሓድሽ ኮይኑ እዩ ዝፍለጣ። ሄርሚ ጓለይ ናይ ኣሜሪካ ዜግነት ኣለኪ። ከም ኣሜሪካዊት ኮንኬ ክኻ ክትወፂ። ሕውስኩስ ዝበለ ስምዒት ዓብለላ። እቲ ተፍቅሮን እቲ ጸልኦን ዝነበረት ጎቦታት ክትሞተሉ ተዳልያትሉ ዝነበረት መሬት ካብኣ ተመንጢሉ ዝውሰድ ዝነበረ ኮይኑ ተሰምዓ። እቲ ኩሉ ክርተት ዝበለትኸ ጌጋዲ ነይሩ ክትፈለውን በርትዓ። ፈጢጣ ጥራይ ንገነት ጠመተታ። ቅድሚ ሕጂ ኣገዳስነቱ ብዙሕ ኣይትረአየናን። ኩላትና ብኡ ጌርና ከይንጠፊ ኢለ ኣቦኹ እውን ከይነግረ ክኽልኪለዮ እምበር ገና ጓል 17 ዓመት ከለኺ ኢና ናይ ኣሜሪካ ዜግነትና ረኺብና። ኣቦኹ እኳ ካብ ቀደም ምውፃእ ይሕሻይ ዝብለኒ ነይሩ። ኣነ ግና ኣብዚ ሕጉስ ትኾንኪ ይርእየኪ ስለ ዝነበርኩ ኣብ ዓዲ ኸሕሸክ ኢለ። ሕጂ ግና እዚ ናይ ዓድና ተስፋ ዘይብሉ እናኾነ መፂኡ። እዞም ናትና ከዓ ታብ ምትኽኳስ ጥራይ እንድያ ሞይኦም ኮይና ዓንተራት ኢና እናበሉ ምስ ኩሉ ክናቆቱ ንመንስያት ሰላማይ ክህብኹምን እዮም። በዓል ጣውላ ተረኣይዋ ናይ እንዳማቶም ዜጋዮም ዘበሳብሱ ነይሮም። ከምኢላ ከይተሓርቕ ግና እቲ ኤርትራዊ ዜግነታ ብዕዳት ተፃዕነ ምዃኑ ዘከረት። ብሕጂ እውን ግና ዝእውድዋ ከም ዝመስሎም መርጫታታ ጥራይ ዘይኮነስ ኣካላታ ብምልኡ ህይወታ እውን እንተኾነ ናቶም ምዃኑ ከም ዝፈልጡ ዘከረት። መፂኦም ብኢዶም ከይሕዝዋ ሰግአት። እቶም ዘርዕድዋ ዝነበሩ ጃጅዮም ከይመፅዋ ምስ ተረፉ ነበረ ገንዘብ ኣቦኣ ክሳዕ ክንደይ ዕንተሩ ምንባሩ ዝበርሃላ። ብማዕረፎ ነፈርቲ ስመራ በሪራ ክሳብ እትወፅእ ፍርሃይ ገደፋን። እታ ነፋሪት ንመሬት ኤርትራ ናብ ታሕቲ ገዲፋቶ ክትበረር ምስ ጀመረት ኣብ መንበራ
ተማቻችኣ ናብ ታሕቲ ማዕደወት ነኩሉ ኣብ ትሕቲኣ ሓንሳብ ጠሚታቶ ድማ ተዛነየት እቲ ብታሕቲ ገዲፍዮ ዝበለቶ መሬት ከመይ ናበ ምርኣይ ድዩ ምዃኑ ክትሓስብ ኣይተሸገረትን ሄርሜላ ንድሕሪት ከይትጥምት ሓለነት ናብቲ በዳሂ ዝኾነ ምዕራባዊ ዓለም ምስ ኣተወት ነኩሉ ዕድላት ክትምዝምዞ ተግህት ደገፍ ኣቦኣ ሓያሎ ማዓጾ ኸፈተላ ብዝሒ ዕድላትን ናይ ዓወት ደረጃታትን ኣዝዮም ብዙሓት ምዃኖም ብዓይና ረኣየት ብመንፈሳ ዳሕሰሰት ናብ ካልእ ዓለምን ናብ ካልእ ዘመንን እተጓዓዘት ኮይኑ ተረእያ ንነፍሳ ክብሪ መሃብ ነውሪ ዘይምዃኑ ኩሉ ከባቢኣ ክነግራ ጀመረ በንጻሩ እኳ ደኣ ነብስኻ ምትሓት ከም ነውሪ ዝረኣየሉ ዓለም ምዃኑ ተገልጸላ ኣብዚ ኣተወቶ ክፋል ዓለም ዘሎ ስርዓት ውልቃዊ ህይወትካ ክትመሓይሽ ዘተባብዕ ኣብ ናይ ትውልዲ ሃገራት ዘሎ መንግስቲ ነገራት ክሳዕ ክንደይ ክኸፍኡ ከም ዝኽእሉ እናረኣየ ነዜጋታቱ ተገዛእቲ ይገብር እቲ ሕብረተሰብ እውን ነዚ ኣሚኑ ይምእዘዝ ኣብቲ ዘላቶ ሃገር በንጻሩ ዘይውድኡ ንዝመስሉ ዕድላት እናማዕደዉ ሰባት ተገዛእቲ ካፒታሊዝም ይኾኑ ኣሜሪካዊ ሕልሚ እዮም ዝብልዎ ብዛዕባ ምምሕያሽ ህይወትካ ክትሓለም ፍቕዱ እዩ ኣብ ክልተ ንጻር ጫፋት ናይ ዘለዋ ሃገራት ዜጋ ምዃና ክትዝክር ከላውን ይገርማ ንኽልቲኡ ዘመጣጠረት ሰብ ድያኸ እውን ምፍላይ ትስእኖ ገለ ካብዚ ገለውን ካብቲ እናሞለቐ ከም ዝጠፍኣ ኣይሰሓተቶን